ሰላም ተኸታተልቲ ቻነልና ክሊኒክ ዕግበት ከም የለኹም ለማዓንቱን ከም ትልሙድ ንዓኹም የምህርዩ ኢለ ዝሓሰብክዎ መደብ ናባኹም ሒዘልኩም ቀሪበ ኣለኹ። ኣብ ናይ ለማዓንቲ መደበይ ብፍላይ ዕድመኹም ልዕሊ 30 ዓመት ዝኾንኩም ደቂ ተባዕትዮ መትለኹም ንርክብ ደው ዘይምባልን ቀልጢፍካ ምፍሳስን ንምክልኻል ነቶም ቀፂለ ዝሕብረልኩም ነገራት ግድን ክትገብሩ ኣለኩም። ልዕሊ 30 ዓመት እንተኾንኩም ንነዊሕ ግዜ ናይ ርክብ ዓቕሚ ሒዝካ ንምቕጻል ነዛ ቪድዮ እስካብ መወዳእታ ግድን ክትሰምዑ ኣለኩም። ካባኹም ዝጽበ ነዚ መደብ ላይክ ብምግባር ምጅማር እዩ። ናብ ፈታዊኹም ሼር ግበርዎ፣ ንቻነልና ድማ ሰብስክራይብ ብምግባር ናይ ቻነልና ስድራ ክትኮኑ ብኽብሪ ንሓትት። ሰናይ ጻንሒት። ብዙሓት ደቂ ተባዕትዮ ድሕሪ 30 ዓመት ከምዚ ዝኣመሰሉ ጸገማት ከጋጥሞም ይጅምር። ከምኒ መትሎ ደው ዘይምባል፣ ቀልጢፍካ ኣብ ግዜ ርክብ ምፍሳስ ወይ ድማ ምውዳእ፣ ትሑት ድሌት ርክብ፣ ትሑት ኮንፊደንስ ከጋጥመኩም ይኽእል እዩ። ስለዚ ድማ ንሎማዓንቲ ንሂወትኩምን ጾታዊ ጥዕናኹምን ከድሕኑ ዝኽእሉ ቀለልቲ ልምድታት ክሕብረልኩም እየ። ብፍላይ ዕድመኹም 30 እንተመሊኡን ልዕሊኡን እንተኾንኩም ብቐጻሊ በዞም ጸገማት ከይትጉድኡ ግድን ክትገብርዎም ዘለኩም ነገራት እዮም። እቲ ቀዳማይ ሓቀኛ ጸገምካ እንታይ ከም ዝኾነ ምርዳእ እዩ። መትሎ ደው ዘይምባል ሕማቕ ዕድል ኣይኮነን። ቀልጢፍካ ምፍሳስ ወይ ድማ ቀልጢፍካ ምውዳእ ዕጫ ኣይኮነን። መብዛሕትኡ ግዜ ብሰንኪ ሕማቕ ኣነባብራ ወይ ድማ ባድ ላይፍ ስታይል፣ ጻውጢ ወይ ድማ ስትረስ፣ ወልፊ ናይ ርክብ ቪድዮታት ምርኣይ ከምኡውን ግብረ ሕቡእ ምፍጻም፣ ምንቅስቓስ ኣካላት ዘይምግባር፣ ብድኹም ኣመጋግባ፣ ድኹም ናይ ኣእምሮ ቁፅፅር ዝመጽኡ ጸገማት እዮም። ከም ውድብ ጥዕና ዓለምን ማዮ ክሊኒክን መጽናዕቲ ከም ዝሕብርዎ መብዛሕትኡ ጾታዊ ጸገም ካብ ድኹም መዓልታዊ ልምድታት ዝመጽእ ከም ዝኾነ መጽናዕትታት ይሕብሩ እዮም። ስለዚ ልምድኻ እንተዕሪኻዮ ሓይልኻ ኢኻ ትዕሪ፣ ናይ ርክብ ሂወትካ ኢኻ ክትዕሪ። ስለዚ ዕድመኹም ልዕሊ 30 ዓመት እንትኾይኑ ግድን ክትጥንቀቁን መዓልታዊ ልምድታትኩም ከተመሓሹ ይግባእ። ነዚ ድማ ሕማቕ ኣነባብራ ወይ ድማ ባድ ላይፍ ስታይል ክህልወኩም የብሉን። ስትረስ እንተሃልይኩም ቀንስዎ። ወልፊ ናይ ርክብ ቪድዮታት ናይ ምርኣይ ከምኡውን ግብረ ሕቡእ ሴጋ ናይ ምፍጻም ልምዲ ተሃልይኩም እውን ነዚ ግደፉ። ምንቅስቓስ ኣካላት ግድን ክትገብሩ ኣለኩም። ድኹም ኣመጋግባ እንተሃልይኩም ቀይርዎ። ነዚኦም ብምቕያር ድሕሪ ግዜ መትልኹም ንርክብ ደው ክብል፣ ቀልጢፍኩም ከይትውድኡ፣ ናይ ርክብ ድሌታትኩም ከይቕንስ ክትገብሩ ትኽእል ኢኹም። እቲ ካልኣይ ንሪኦ ድማ ኣካላትካ ከም ሰብ ኣስልጥኖ ዝብል እዩ። ኣካላትካ ሞተር እዩ። ሞተር ድኹም እንተኾይኑ ኣፈጻጽሙ እውን ድኹም እዩ ዝኸውን። ስለዚ ነዞም 3 ነገራት ግበር። እቲ ቀዳማይ ኣብ ሰሙን ካብ 3 እስካብ 4 ግዜ ምንቅስቓስ ኣካል ግበር። ስፖርት ስራሕ ከምኒ ፑሽ ኣፕ፣ ስኳትስ፣ ጉያ፣ ክብደት ምልዓል ግድን ክትሰርሕ ኣለካ። ነዚኦም ብሰሙን 3-4 መዓልቲ እንተሰሪሕኩም እዚ ቴስቴስትሮንን ዋሕዚ ደምን የማሕሾ እዩ። ዝበለጸ ዋሕዚ ደም እንተሃልዩ ድማ መትለኹም ግድን ደው ክብል እዩ። ድሕሪ 30 ዓመትኩም እውን እዞም ጸገማት ናይ ምቅላዕ ዕድልኩም እንዳቐነሰ ንኽኸይድ ስፖርታዊ ምንቅስቓስ ግበሩ። እቲ ካልኣይ ድማ ካብ 7 እስካብ 8 ሰዓት ድቃስ ክትረክብ ኣለካ። ድቃስ እንተዘይሃልዩ ሆርሞናት የለውን። እኹል ድቃስ ዘይምርካብ ሰብኣይነትካ ክትስእኖ ዝገብረካ ልምዲ እዩ። ስለዚ ድቃስ መድሓኒት እዩ እሞ ተጠቐምሉ። እቲ ሳልሳይ ክትገብርዎ ዘለኩም ድማ መዓልታዊ ብእግሪ ተጓዓዙ። መዓልታዊ 30 ደቂቕ ብእግሪ ምጉዓዝ ንዑደት ደምን ጉልበትን የማሕሾ እዩ። ቀሊል ዝመስል ግና ሓያል ሜላ እዩ እሞ ነዚ እውን ተጠቐምሉ። ኣብ መበል ሳልሳይ ንሪኦ ክፋል ድማ ከም ንጉስ ምብላዕ እዩ። ነቲ ትበልዖ ኢኻ ትመስል ክበሃል ሰሚዕኹም ትፈልጡ ዶ? ሕማቕ መግቢ ምብላዕ ሕማቕ ናይ ርክብ ኣፈጻጽማ ክህልወካ ዝገብር ሕማቕ ልምዲ እዩ። ብፍላይ ዕድመኹም ካብ 30 ንላዕሊ እንተኾይኑ ኣመጋግባኹም ክትጥንቀቑሉ ይግባእ። ካብ ሽኮር፣ ካብ መጠን ንላዕሊ ቅልጡፍ ምግቢ ወይ ድማ ፋስት ፉድ፣ ካብ ዝተጠበሰ ምግቢ፣ ካብ ሶዳ፣ ካብ ኣልኮሆል ረሓቑ። ምክንያቱ ድማ ካብ 30 ዓመት ንላዕሊ እንተኾንኩም ሰውነትኩም እንዳደኸመ ስለ ዝኸይድ እዩ። ብቐሊሉ በዞም ምግብታት ስለ ዝጉዳዩ። ስለዚ ክትበልዕዎ ዘለኩም እንቋቑሖ፣ ባናና፣ ኣቮካዶ፣ ዓሳ፣ ፍሩት፣ ኣሕምልቲ፣ ተምሪ፣ መዓር እዞም ምግብታት ንቴስቴስትሮን ንጉልበትን ስለ ዝጠቕሙ ናይ ርክብ ኣፈጻጽማኹም ዋላ ዕድመኹም እንዳወስኸ ብዝኸደ ቁፅሪ ከይጠልመኩም ይሕግዘኩም እዩ። ስለዚ ጻሕልኻ እዩ ሓይልኻ ዝውስኖ እሞ ጻሕልኻ ኣጸብቆ። እቲ ራብዓይ ክፋል ድማ ግብረ ሕቡእ ሴጋ ወይ ድማ ናይ ርክብ ቪድዮታት ናይ ምርኣይ ልምዲ እንተሃልይኩም ነዚ እውን ኣቋርጽዎ። እዚ ኣዝዩ ኣገዳሲ እዩ። ናይ ርክብ ቪድዮ ንደቂ ተባዕትዮ ሳይለንት ኪለር ኮይኑ እዩ ዝርከብ። ብሰንኪ እዚ መስሎ ንርክብ ደው ከይብል፣ ቀልጢፍካ ክተፍስስ፣ ናይ ርክብ ድሌታትካ እንዳቐነሰ ንኽኸይድ፣ ትሑት ርእሰ ተኣማንነት ወይ ድማ ኮንፊደንስ ከይህልወካ ዝገብር ልምዲ እዩ። እዚ ልምዲ ንሓንጎልካ ወልፊ ይኾኖ። ሽዑ ናይ ብሓቂ ደቂ ኣንስትዮ ድሕሪ ሕጂ ኣየሕጉሳኻን። ስለዚ እንተኽኢልካ ግደፎ፣ እንተዘይኮይኑ ድማ ገደብ ግበረሉ። ናይ ብሓቂ ወዲ ስምዒታቱ ዝቆጻጸር እዩ። ድሌታትካ ክቆጻጸሩኻ ይትፍቀደሎም። ስለዚ ድሕሪ 30 ዓመት ክትገብሩ ዘለካ ተኻሊእ ጉዳይ ድማ ወልፊ ናይ ግብረ ሕቡእ ወይ ድማ ሴጋ ከምኡውን ናይ ርክብ ቪድዮታት ናይ ምርኣይ ወልፊ እንተሃልዩካ ምቁራጽ እዩ።
ብፍላይ ዕድመኹም ልዕሊ 30 እንተኮይኑ ጨዋዳታት መትለኹም በዚ ልምዲ ናይ ምጉዳዕ ዕድሉ ብጣዕሚ እንዳሰፍሐ ስለ ዝኸይድ ድሕሪ ግዜ ናይ ርክብ ዓቕምኹም ናይ ርክብ ድሌታትኩም ክጠፍእ ዝገብር ሕማቕ ልምዲ ስለ ዝኾነ ግደፍዎ። ኣብ መበል 50 ንሪኦ ድማ ኣእምሮኻ ኣሰልጥኖ ዝብል እዩ። ቀልጢፍካ ምፍሳስ መብዛሕትኡ ግዜ ኣእምሮዊ እዩ። ካብ ጭንቀት ካብ ፍርሒ ልዕሊ መጠን ምሕሳብ ኮንፊደንስ ዘይምህላው ዝመጽእ ነገር እዩ። ስለዚ ኬግል ኤክሰርሳይስ ግበሩ። መብዛሕትኦም ደቂ ተባዕትዮ ኬግል ኤክሰርሳይስ እንታይ ከም ዝኾነ ይትፈልጡን ንናይ ምፍሳስ ስምዒት ዝቆጻጸሩ ጨዋዳታትና ስለ ዘጠንክሮ ቀልጢፍኩም ንኸይትውድኡ ስለ ዝገብር ኬግል ኤክሰርሳይስ ምስራሕኩም ከይትርስዑ። እቲ ካሊእ ልዕሊ 30 ወይ ድማ 30 ዓመት እንተኮይንኩም ክትገድፍዎ ዘለኩም ካሊእ ልምዲ ድማ ካብዞም ቀተልቲ ልምድታት ምርሓቕ እዩ። ሕዚ ዘሎ ናይ ርክብ ኣፈጻጽማኹም ድሕሪ ግዜ ከይጠልመኩም ወይ ድማ ሕዚ ደኺሙ ዘሎ ናይ ርክብ ኣፈጻጽማኹም ከተማሓሹ ምእንተ ነዞም ልምድታት ግደፍዎም። እዚኦም ድማ ምትካኽ ሽጋራ፣ ካብ መጠን ላዕሊ ኣልኮላዊ መስተ ምስታይ፣ ሓሽሽ ምጥቃም፣ ስንፍና እዚኦም ንናይ መትሎ ጨዋዳታት ስለ ዝቐትልዎ ካብዚኦም ክትርሕቁ ኣለኩም። ብፍላይ 30 ዓመትን ልዕሊኡ እንብሎ ዘለና ምክንያት ካብዚ ዕድመ ጀሚሩ ሰውነት እንዳደኸመ ስለ ዝኸይድ ብቐሊሉ ናይ ምጉዳዕ ዕድልኩም እንዳወሰኸ ስለ ዝኸይድ እዩ። ስለዚ ካብዞም ሕማቕ ልምድታት እውን ረሓቁ። እቲ ካሊእ ድሕሪ 30 ዓመት ግድን ክትገብርዎ ዘለኩም ድማ መዓዝ ናብ ሓኪም ከም ትኸዱ ግድን ክትፈልጡ ኣለኩም። መዓዝ ናብ ሕክምና ክትከዱ ኣለኩም እንተኢልና ድማ ንነዊሕ እዋን ዝጸንሕ መትሎ ደው ዘይምባል ፀገም እንተሃሊካ ግድን ናብ ሕክምና ኸይድ። ቃንዛ መትሎ ዝስምዐካ እንተሃልዩ ግዜ ከይወሰድካ ናብ ሕክምና ኸይድ። ምክንያቱ ድማ እዚ ሕዚ ዝስምዐካ ዘሎ ቅልል ዝበለ ቃንዛ ድሕሪ ግዜ ንመትሎኻ ክቐትሎ ስለ ዝኽእል እዩ። እቲ ሳልሳይ ድማ ናዋርሕ ናይ ርክብ ድሌት እንተሲኢንካ እዩ። እዚ እውን ድሕሪ ግዜ ሱር እንዳሰደደ መሊኡ ስምዒታትካ ክጥፍእ ዝኽእል ልምዲ ስለ ዝኾነ ብፍላይ ዕድመኹም 30ን ልዕሊኡን እንተኮይኑ ኣብዚ ግዜ ሕክምና ክትከዱ ኣለኩም። እቲ ራብዓይ ድማ ሕማም ሽኮር ወይ ድማ ጉዳይ ልቢ እንተሃሊካ ግድን ናብ ሕክምና ክትከይድ ኣለካ። እዞም ሕማማት ቀንዲ ጎዳእቲ ኣፈጻጽማ ርክብ ስለ ዝኾኑ እዩ። ሓያላት ደቂ ተባዕትዮ ሓገዝ ይደልዩ፣ ድኹማት ደቂ ተባዕትዮ ድማ ንጸገማቶም ሸለል ይብልዎ። እቲ ምርጫ እናታትኩም እዩ። እዞም ምልክት ተሪኢኹም ናብ ሕክምና ምኻድኩም ከይርሳዕ። እስከ ኣብ መወዳእታ ሞቲቬሽን ክህበኩም። ሓወይ ተባዕታይነትካ ሓላፍነትካ እዩ። ካሊእ ዝከላኸለልካ ሰብ የለን። ንስኻ እንተ ደኣ ንኣካላትካ ስልጢንካዮ ኣመጋግባኻ እንተመዕራሪኻዮ ናይ ርክብ ቪድዮታት ወይ ድማ ግብረ ሕቡእ እንተቋሪፅካ ንኣእምሮኻ ብዝግባእ እንተተቆጻጺርካዮ እኹል ጽቡቕ ድቃስ እንተረኺብካ ነብስኻ እንተኽቢርካያ ዋላ ኣብ 40-50 ዓመትካ እውን ብሉፅ ናይ ርክብ ጻንሒት ክህልወካ እዩ። ብፍላይ ነዞም ዝብልክዎም ነገራት 30 ዓመት ምስ መልአኩም ወይ ድማ ልዕሊኡ እንተኮይንኩም ግድን ብምግባር ኣብ 40-50 ዓመትኩም ናይ ጾታዊ ርክብ ዓቕምኹም ከይትስእንዎም ዝሕግዘኩም ስለ ዝኾነ ነዚ መደብ ተግባራዊ ምግባርኩም ከይርሳዕ ሎሚ ጀምር ንጽባሕ ኣይትጸበ። እዛ ቪድዮ ሓጋዚት ኮይና እንተረኺብኩማ ላይክ፣ ንፈታዊኹም ሼር፣ ንቻነልና ድማ ሰብስክራይብ ምግባርኩም ከይርሳዕ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።